بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. ኣማ ባዕድ ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ሎማዓንቲ ደንጉየ ጥብዓን ኣትየ ኣየርከብኩን፣ ቀትሪ ቀልጢፈ ክኣቱ ወላ ናይ ንግሆ ትጽበዩኒ ዝነበርኩም ሰባት መዓስ ትኣትዉ ኢኹም ዝበልኩምኒ። ሕጂ ንእሽተይ መልእኽቲ ስለ ዘላትኒ፣ መጀመርታ እኳ ንናይ ህዝቢ ሱዳን መልእኽቲ ክሰድድ ኢለ እየ ኣትየ ነይረ። ሕጂ ንቐደም ናትኩም መልእኽቲ ብጺሐ፣ ንዓኦም ከኣ ንእሽተይ መልእኽቲ ክሰደሎም እየ። ሸር በሉለይ ኢኹም። እዚኣ ከኣ ንኹሉ ትምልከት ኮይና፣ ስፐሻሊ ከኣኒ ንኣሕዋትና ኣስላም ተጋሩ እያ እዚኣ መልእኽተይ። ሞራ ጸቢቓ ማለት እዩ። ግን ብተወሳኺ ግን ኩሉ ሰብ ከኣ ክጥቀመላ እንድሕር ክኽእል ኮይኑ ይጥቀመላ ማለት እዩ። ብተረፈ ብዙሕ ሪኣክሽን ጠብዓን ተቐቢለ እየ። ብዙሕ ነገር መጺኒ እዩ። ኸይር ወሸር ክልቲኡ ማለት እዩ። ዳኢመን ኩሉ ግዜ ኣልኸይር ወሸር፣ ያዕኒ ኸይሪሂ ወሸሪሂ ሚነላሂ ተዓላ ስለ ዝኾነ፣ ጸገም የብሉን። ካብ ኩሉ ነገር ኢና ንመሃር። ላኪን ነቲ ሰብ ክበጽሖ ወይ ክገልጸሉ ዝደሊ፣ ኣነ ካብቲ መውቂፈይ ብዙሕ ሰብ ብዙሕ ተዛሪቡኒ ወይ ተጻሪፉኒ ወይ ሃዲዱኒ፣ ፈራሪሑኒ ወይ ገለ ዝቕየር፣ ካብ ዓላማይ ዝቕየር ኣይኮንኩን። ላኪን ብዙሕ ከምዚ ዓይነት ክመጽእ ዘይግብኦ ነገራት ክመጽእ እንከሎ፣ ሓድሽ ነገር ኣይኮነን። ግን የተሓሳስበካ እዩ በቃ። ሕጂ ብኸምኡ ዝመጸ ማለት እዩ። ኣነ ሕጂ ንምንታይ ኢኻ ኣንጸባርቖ ደልየ? ንሕና ስጋብ ክንደየናይ ኣተሓሳስባና፣ እቲ ሓንጎልና፣ እቲ ዓቕልና ከመይ ዓይነት ኣተሓሳስባ ዓቕሊ ከም ዘለና፣ ከም ዝበሃል ማለት ድኽነት ማለት ድኽነት ናይ ሓንጎል እዩ እምበር ድኽነት ናይ ገንዘብ ኣይኮነን፣ ድኽነት ናይ ኢኮኖሚ ኣይኮነን። እቲ ዝኸፍአ ድኽነት ዝበሃል ናይ ሓንጎል ድኽነት እዩ። ሓንጎልና እንድሕር ድኻ ኮይኑ ማለት እዩ። እንታይ ይብሉ ምሳሌ ኣምፂኦም ማለት እዮም። الفقر فقر العقل። እንታይ ኢሉ ሓደ እዚ ጃክ ማ ዝበሃል الملياردير الصيني صاحب موقع ዓሊ ባባ ዝበሃል እዚ ዓብዪ ሚልያርዴር ሰብኣይ እንታይ ኢሉ ማለት እዩ። ካብቶም ሃፋትም ኣብ ዓለም ዘለዉ ደቂ ቻይና ማለት እዩ። يقول أسوأ ناس تتعامل معهم هم ذوي العقول الفقيرة። እቶም ዝኸፍኡ ሰባት ኣብ ዓለም ምስኣቶም ሙዓመላ ትገብር ሲ እቶም ናይ ሓንጎል ድኽነት ዘለዎም። ምክንያቱ ሓንጎል እንድሕር መራሓይ ስለ ዝኾነ፣ ቀንዲ ስለ ዝኾነ፣ ረብል ዓለሚን ከማነ ኣብ ብዙሕ ኣያታት أفلا تعقلون أفلا تدبرون ኢሉ ነጊሩና ማለት እዩ። ለኣኑ ዓቕሊ ኣሳስ ስለ ዝኾነ፣ እቲ ዓቕሊ ናህና ከዓ እንድሕር ከምቲ ዝግባኣና ዘይቀዚናዮ ማለት እዩ፣ ከምቲ ዝግባኣና ብዙሕ ነገር ክንገብረሉ ዝግባኣና እንድሕር ዘይጌርናሉ፣ ኩሉ ግዜ ኣብ ክሳራ ኢና ንኸውን ማለት እዩ። ስለዚ እዚ ሰብኣይ እንታይ ኢሉ ማለት እዩ? ንኣብነት ኢሉ፣ أعطهم شيئا مجانا سيقولون هذا فخ። ስቕ ኢልካ ብጥሩሕ ነገር ምሃቦም፣ ድሕር እዞም ናይ ሃፍቲ ወይ ድማ ናይ ድኽነት ሓንጎል ዘለዎም ሰባት ማለት እዮም። እንታይ እዮም ዝብሉ? እንታይ እዮም ዝብሉ እሳቶም? እንድሕር ብጥርሑ፣ ያዕኒ ብዘይ ገንዘብ እዚ ግበር ኢልካ ተሂብካዮስ፣ ንምንታይ ብጥርሑ ሂቡኒ? ኣኪድ እዚ ያዕኒ ንዓይ ክቕሽሸኒ ደልዩ ይብል ማለት እዩ ኢሉ። أعطهم فرصة مشروع برأس مال قليل። ኣብነት ምሳሌ፣ ንእሽተይ ብንእሽተይ ገንዘብሲ ሂብካዮም። ያዕኒ ናይ ብሓቂ፣ ናይ ብሓቂ እዚ ኣነ ኣብ ህይወተይ ዝረኣኽዎ ከማን ብዙሕ ነገር፣ ሰባት ንባዕሎም ክምዕብሉ፣ ንባዕሎም ክጥቀሙ ኢልካ መሽሩዕ ትገብረሎም ወይ ገለ ትገብረሎም፣ ተመሊሶም ንዓኻ ዝረኸቡ መሲልዎም፣ ክንዲ ንባዕሎም ማዕቢሎም፣ ነቲ ምስኦም፣ ነቲ ሕግዞም ዘሎ ሰብ ዘማዕብሉ፣ የጥፍእዎ ማለት እዩ። ወይ ይቕሽሹኻ፣ ወይ ይበልዕዎ፣ ወይ የጥፍእዎ። መን እዮም ዝጎድኡ? ንነብሶም እዮም ዝጎድኡ እምበር ንማንም ኣይጎድኡን። ስለዚ ሓደ ሰብ ንርእሱ ተጠቒሙ ንሰብ ዝጠቅም ብጣዕሚ ይኸስብ ማለት እዩ። يقولون أنه ليس مشروع حقيقي ولن يدر عائد كبير። ንእሽተይ ፕሮጀክት ሂብካዮም ሲ፣ ክላእ፣ እዚኣ ደኣ ንእሽተይ እንድያ እሞ እንታይ ብዙሕ ነገር ሲ ኣየምጽእን እዩ፣ ስለዚስ ኣይጠቅምን ይብሉ ማለት እዮም፣ ጋና ከይፈተንዎ ከለዉ። እዚኦም መን እዮም? እዞም ናይ ኣተሓሳስባ ድኽነት ዘለዎም ማለት እዮም። ዕድል ረኺብና ሲ ዘይንፍትነሉ ኣይብሉን እዮም። ዕድል መፂኡና ከሎ ሕጂ ዘይንጥቀመሉ ኣይብሉን እዮም። ወዲ ሰብ ኩሉ ግዜ ዝመፅእ ሓሳብን ዝመፅእ ኣይድያን ዝመፅእ ዕድልን ክጥቀመሉ ክኽእል ኣለዎ ማለት እዩ። أعطهم فرصة مشروع برأس مال كبير፣ ብውሕድ ሃቦም፣ እንደገና ከዓ ብብዙሕ ድማ ሃቦም። እንታይ ይብሉ? سيقولون ليس لديهم المال الكافي لاستغلال الفرصة። የብሎምን፣ ያዕኒ እንድሕር ብዓቢ ገንዘብ ማል ብዙሕ ሂብካዮም ወይ ገንዘብ ሂብካዮም እንታይ እዮም ክብሉ? እዚስ ያዕኒ እኹል ኣይኮነን፣ ያዕኒ ነዚ ፍርሳ እዚ ክንገብሮስ ኣይኣኽለናን ይብሉ ማለት እዮም። ኩሉ ግዜስ ምኽንያት ዘቕርቡ ማለት እዮም። وإذا قلت لهم جربوا شيئا جديد سيقولون ليس لديهم خبرة። ሓድሽ ነገር እሞ ፈትኑ፣ እስከ እዚኣ ግበርዋ እሞ ፈትንዋ፣ እዛ ሓሳብ እዚኣ እስከ ፈትንዋ እንተኢልካዮም ከዓ፣ ንሕና ሰሚዕናያ ኣይንፈልጥን፣ እዚኣ ተመክሮ ከዓ የብልናን፣ ከመይ ጌርና ክንገብሮ ኣይንኽእልን። እንደገና ከዓ قل لهم جربوا تجارة تقليدية فسيقولون إنها صعبة وليست لديهم وقت። ወላ ንእሽተይ ፈትኑ ማለት ተለመደ ትጃራ ቢዝነስ ፈትኑ እንድሕር ኢልካዮም ከዓ እንታይ ይብሉ? ኖ ኖ፣ ኣይጥዕምን እዩ፣ እዚስ ክብርትዓና እዩ፣ ኣይንኽእሎን ኢና፣ ምክንያቱ ግዜ የብልና ይብሉ ማለት እዩ። وإذا أعطيتهم فرصة تجارة إلكترونية سيقولون إنها هرمية ووهمية። በሉ ብኤሌክትሮኒክ በዚ ሓድሽ ቴክኖሎጂ ዝመፀ እሞ ተጠቐሙ ተበልካዮም ድማ ክላእ ዘይከውን ነገር። ከመይ ጌርካ ኢኻ እሞ ብኦንላይን፣ ከምዚ ሕጂ ኦንላይን መፂኡ ዘሎ፣ ኦንላይን ተምህር፣ ኦንላይን ትሰርሕ፣ ኦንላይን ብዙሕ ነገር ትገብር፣ እንድሕር ኣይድያ ሂብካዮም ሰባት ከምኡ ይብሉ ማለት እዮም። ክላእ ዘይመስል ከመይ ገይሩ እሞ ክኸውን? ኩሉ ግዜ ተቃዑስ ዝገብሩ ማለት እዮም። ኩሉ ግዜ ሲ ኣይንኽእልን እምበር ንኽእል ዘይብሉ ሰባት ማለት እዮም። في الواقع ኢሉ ማለት እዩ፣ መጠረሽትኡ እንታይ ኢሉ? في الواقع هم يفكرون أكثر من تفكير بروفيسور جامعي وينتجون لأنفسهم أقل من شخص أعمى። ያዕኒ ኣተሓሳስብኦም ካብ ናይ ፕሮፌሰር ንላዕሊ ይሓስቡ። ኣብቲ ተግባር ከውዕልዎ ከለዉ ግን ካብ ሓደ ዕዉር ሰብ ዝሰርሖ ስራሕ ካብኡ ንታሕቲ የፍርዩ ማለት እዮም። فقط اسألهم ماذا باستطاعتكم فعل شيء جديد ومختلف غدا لتحسين وضعكم። እስከ ሕተቶም እሞ እንታይ ክትገብሩ ትኽእሉ? እንታይ ሓድሽ ነገር ክትገብሩ ትኽእሉ? ንመጻኢ ተመሓይሽዎስ እንታይ ክትገብሩ ትኽእሉ ኢልካ እንድሕር ሓቲትካዮም ከዓ እንታይ ይብሉ መስለኩም? سيجيبون لا نعلم፣ ኣይንፈልጥ፣ እንድዒ እንታይ ክንገብር ኣይንኽእልን። እዚኦም መን እዮም? እቶም ድኽነት ዘለዎም ኣብ ኣተሓሳስብኦም ማለት እዮም። እቶም ድኻ ኣብ ኣተሓሳስብኦም፣ ድኽነት ናይ ኢኮኖሚ ተኮይኑ፣ ሃፍታም ኣተሓሳስባ ተልዩካ ንዕኡ ክተመሓይሾ ክትቅይሮ ፃዕርዓር ትብል ብዙሕ ነገር ትገብር ማለት እዩ። ذوي العقول الفقيرة ኢሉ يفشلون بسبب شيء واحد። እዚኦም ኩሉ ግዜ ከሰርቲ እዮም። ንምንታይ እዮም? ብሓደ ነገር እዮም ዝኸስሩ ከዓ እሳቶም። እሱ ከዓ እንታይ እዩ? لأن حياتهم عبارة عن انتظار። ህይወቶም ኩሉ ግዜ ትፅቢት እዩ። ንመዓስ እዮም ዝፅበዩ? ፅባሕ ከም ዝኸውን፣ ፅባሕ ከም ዝኸውን ኩሉ ነገር ሲ የቕምጥዎ የፅንሕዎም። እንታይ ኮንኩም ዘይትገብሩ ሕጂ? እንታይ ኮንና ዘይንቕየር ሕጂ? ኖ ፅባሕ እከለ ምስ ጠፍአ፣ እከለ ከምዚ ምስ ኮነ፣ እዚ ዓለም እዚ ምስ ተቐየረ፣ እታ ዓዲ እዚኣ ከምዚ ምስ ኮነት፣ እዚኣ ከምዚ ምስ ኮነት፣ በቃ ኩሉ ግዜ ተስዊፍ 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 ማለት እዩ። لأن حياتهم عبارة عن انتظار። ህይወቶም ብምሉእ ትፅቢት እዩ። በቃ ትፅቢት፣ ንገለ ትፅቢት፣ ንገለ ትፅቢት፣ ንገለ ትፅቢት፣ ዘለኣለም ትፅቢት ማለት እዩ። እዚ ትፅቢት እዚ ከዓኒ ኣብ ሓንቲ ጠቕሚ ኣይብፅሐካን እዩ ማለት እዩ። ንትፅበዮ ነገርስ ንዘይከውን ነገር ድዩ ዝኸውን ነገር ድዩ? ምክንያቱ ተፀባያይ ጥራይ ክትከውን የብልካን፣ ናይ ግድን ተፋዑል ክትገብር ኣለካ ማለት እዩ። لأن حياتهم عبارة عن انتظار، ينتظرون الفرصة ولكن لا يخوضون في أي تجربة طوال حياتهم። ሕጂ እንታይ ኢሉ ማለት እዩ? እታ ዕድል ይፅበይዋ ዕድሚኦም ምሉእ፣ ግን እቲ ዕድል ክመፆም ከሎ ግን ኣይጥቀምሉን እዮም። ስለዚ እዚኣቶም መን ይበሃሉ ማለት እዮም? እዚኣቶም እቶም ድኻ ዝኾነ ኣተሓሳስባ ዘለዎም። ሕጂ ናብቲ ናህና ሽግራት ወይ ናብቲ ናትና ሕብረተሰብ እንደ ከተሓሕዞ ደልየ፣ ብጣዕሚ እዚ ናይ ድኽነት ኣተሓሳስባ ብጣዕሚ ብጣዕሚ ሓደገኛ ዝኾነ ኣተሓሳስባ እዩ። ኩሉ ግዜ ንድሕሪት ዝመልሰካ፣ ንቕድሚት ደይብለካ፣ እቲ ፅባሕ ክገብር እየ፣ ፅባሕ ከርክበሉ እየ፣ ፅባሕ ክሰርሕ እየ፣ ፅባሕ ክቕየር እየ፣ ኣንታ ንዕንዶ ከምዚ እሞ ንግበር፣ ነርክበሉ ኢና ቀስ ኢልና እሞ ሕጂ ደኣ ከመይ ጌርና ክንገብር፣ ሕጂ ደኣ ከምዚ እንዲ ስለ ዝኾነ፣ ሕጂ ደኣ እሞ እንታይ ክብሉና፣ እዚኦም ከምዚ ክብሉና እንዲዮም፣ እዚ ተተዛሪብና፣ ብዛዕባ እዚ ጉዳይ እዚ ተተዛሪብና ከምዚ ክብሉ እንዲዮም፣ ክኾርዩ እንዲዮም፣ ከምዚ እንዳበልና ዘለኣለም ንፅበ ማለት እዩ። መዓዝ ዳ ኢና ነዚ ሓድሽ ጀነሬሽን ክንገድፈሉ እቲ ዝግብኦ? መዓዝ ዳ ኢና ኩሉ ነገር ክንገብር? ሕጂ እዚ እቲ ተስዊፍ ዝበሃል ወይ ድማ ኩሉ ግዜ ክንገብር ኢና ሙማጠላ ይበሃል። ተስዊፍ ማለት ኩሉ ግዜ፣ ሓታ ረሱል ዐለይሂ ሰለም ከምኡ ኢሉና እዩ። ክገብር እየ። ሶ እቲ ተስዊፍ ሲ የቕሽሸካ እዩ። እታ ዕድመ ንእሽተይ ሓፃር እያ፣ ክገብር እየ፣ ክቐይር እየ፣ ክሰግድ እየ፣ ንመጻኢ ከምዚ ክገብር እየ እንዳበልካ ኩሉ ግዜ ንትጽበዮ መዓስ እቲ ዕድመ ሕጂ ኣሎ ጽባሕ የለን ማለት እዩ። ስለዚ እቲ ሽግር ናህና ብጣዕሚ ናይ ድኽነት ኣተሓሳስባ ኣለና። ሓደ ካብኡ ከዓኒ ሓደ ሕብረተሰብ እንድሕር ክጥዒ ደልዩ፣ ጥዕንኡ ክረክብ እንድሕር ደልዩ፣ እቲ ሽግራቱ ናሃቱ ፈሊጡ ክቕይሮ ዳ እዩ ዘለዎ እምበር፣ ወላሂ ክቕየሩ ሰባት ስለ ዘይደልዩ ሲ ንስኻ ኣፍካ ሓዝ፣ ንስኻ ኣይትዛረብ ግን ኣይበሃልን እዩ። ፍጹም ኣይበሃልን እዩ። እስልምና ቁርኣን ክመጽእ ከሎ፣ ረሱል ዐለይሂ ሰለም ክመጽእ ከሎ፣ ዳዕዋ ክገብር ከሎ ነዚ ህዝቢ ኣብ ምንታይ ሕብረተሰብ ከም ዝነበረ፣ ናብ ምንታይ ሕብረተሰብ ከም ዘውፅኦ ሲ እንድዒ ንሕና ንፈልጥ ተንኸውን ነርና፣ ብጣዕሚ፣ ከምኡ ኣይንበልናን ነርና። ንሕና ኩሉ ግዜ ረብል ዓለሚን "إن الله لا يغير ما بقوم حتى يغيروا ما بأنفسهم" ኢሉና እዩ። እዚ ሓንቲ ሕብረተሰብ ወላ ሓደ ሰብ ክቕየር ኣይክእልን እዩ ኢላ ኣነ ክቕየር ኣለኹ ኢሉ እንተተበጊሱ ማለት እዩ። ረብል ዓለሚን ወሪዱ ንዑ ተቐየሩ ኣይብለናን እዩ። ረብል ዓለሚን ኣስባብ ይበካ፣ ዕድል ይበካ፣ ፍርሳ ይበካ። እዚ ዕድል ዝበካ ኣይትጥቀመሉን፣ ኸላስ መዓ ሰላማ። እንድሕር እዚ ዕድል ዘይተጠቒምካሉ ጽባሕ ንግሆ መጺኻ ኣይትረኽቦን ኢኻ፣ ክትጣዓስ ተዘይኮንካ ማለት እዩ። ስለዚ እቲ ተስዊፍ ዝበሃል ሙማጠላ፣ والتسويف مشكلة لأغلب الناس، وقد أصبحت هذه الحالة منتشرة جدا ولا يمكن اعتبارها عادية. እዚ ክገብር እየ፣ ክገብር እየ፣ ክንቅየር ኢና እሞ ኣይንዛረብ ሕጂ፣ ሱቕ ንበል። እንድሕር እዚ ተዛሪብና ከምዚ እከለ ክኸውን እዮም፣ እንድሕር ከምዚ ክንቅየር ደሊና ከምዚ ክኸውን እዮም እንዳበልና ተስዊፍ ንመዓስ ኢና ንጽበ? ንመዓስ ንጽበ ኣለና? ኣይ ናይ ሕብረተሰብ ንኽመጸና? እንድሕር ሕጂ እቲ ዘሎ ኣብቲ ሕብረተሰብና ዘይቀየርናዮ ሲ መን እዩ መጺኡ ክቕይረልና? እዚ ሕቶ ንዓኻትኩም ይገድፈልኩም ማለት እዩ። ስለዚ እንታይ እዩ ዝኸውን እንድሕር ከምኡ ኮይኑ? እንድሕር ኩሉ ግዜ፣ ንጽበ እንድሕር ኮይና ፈውዳ ይበዝሕ። ስእልካ ፈውዳ፣ ስርዓት የለ፣ ኣደብ የለ፣ ኩሉ ዋሕድ ከምዚ ቀጢዕ፣ ከምዚ እንስሳታት፣ እንስሳታት ከማን ይሕሹ ካባና። ምክንያቱ እንስሳታት በቲ ረብል ዓለሚን ዝሃቦም መንገዲ ተኺሎም እዮም ዝኸዱ። ኣነ በቐዳማይ ይርኢ ነይረ፣ ኣብ ቻይና ድዩ ኣብ ምንታይ፣ ኡቅሲም ቢላህ ብጣዕሚ እየ ተገሪመ። ሓንቲ ሰበይቲ ሒዛቶም ቆልዓ ሓዚላ ካብ ምንታይ ገቦ ናብ ምንታይ ገቦ ትኸይድ ነይራ ኣብቲ በረድ። ወላሂ ኣልዓዚም ሓደ በጊዕ ኣይጋገይን ነይሩ። ይጽበይዎ፣ እቲ ሓደ እንድሕር ኣቢሉስ ይጽበይዎ፣ እቶም እንስሳስ ይጽበይዎ ስጋብ ዝመጽእ እቲ ሓደ። ያ ኣኺ ማዕሮ ከምዚ ሰብ ተተደሪቡ ተተማሂሩ እንድሕር ክገብሮ ኢሉ ዘይገብሮ ነገር የለን። ሙስተሒል ዝበሃል የለን። ትማሊ ኣነ ይርኢ ነይረ ሓንቲ ሰበይቲ ክልተ ኢዳ ተቆረጸት፣ ጓል ልብናን እያ። ኣብ ልብናን ኢንተርቪው ገይሮማ ሪኢኹማ ትኾኑ ኢኹም ዝበዝሑ። ክልተ ኢደ ቆራጽ ብእግራሲ፣ በተን እግራሲ መርፍእን ፈትልን እትያ ቡና ቀዲሖምላ በዘን ኣጻብዕታ ክልተ እግራ ገይራ ሰትያ። ኩሉ ነገር ክገብር ይኽእል ኢላ፣ ኩሉ ነገር ማፊ ሸይ ሙስተሒል ኢላ። ዓጂብ ዝኾነ ነገር። ክልቲኡ እግሩ ቆራጽ እዩ። ተኸዲና ኣከዳድንኣ ዋሕደ ሙሕተረማ ጀንትል፣ ያኒ ስብሓንላህ ሰብ ክሕግዛ ክእል እንድዩ፣ ግን ያኒ ከምኡ እያ ባዕላ ትገብር ኢልካስ ኣይትሓስባን። እዚ ኩሉ ልምዲ ትሬኒንግ ወሲዳትሉ በቃ ካብታ መጀመርታኣ ካብታ ኢዳ ዝሰኣነታ ግዜ ትሬኒንግ ስለ ዝወሰደት ተስፋ ከይቆረጸት። ክንደይ ሰባት ከምኡ ኣለዉ ሃንዲካፕ ኮይኖም ግን ካብ ክንደይ ጥዑያት ግን ዝደሓኑ። ንምንታይ? ኣእምሮኦም ሃፍታም ስለ ዝኾነ፣ ኣተሓሳስብኦም ሃፍታም ስለ ዝኾነ፣ ድኻ ኣእምሮ ስለ ዘይብሎም፣ ዝመጾም ዕድል ስለ ዝጥቀሙሉ፣ በቲ ረቢ ዝሃቦም ንዕማ ስለ ዝጥቀሙሉ ኣይጽበዩን እዮም። ጽባሕ ንግሆ ባምቡላ እግረይ ኢደይ ስጋብ ዝገብሩለይ ወላ ባምቡላ ገለ ስጋብ ዝገብሩለይ ከይተጸበዩ በቲ ዘለዎም ነገር ኣልሓምዱሊላህ እንዳበሉ ይሰርሑ ማለት እዮም። ንሕና ግን ኩሉ ግዜ ሓንጎልና ክነደስክሎ ጥራይ ኢና ንደሊ። ክነደስክሎ ወይ ድማ ብኻልኦት ተመሪሕና ክንከይድ፣ ኮራኹር ናይ ካልኦት ክንከውን ንደሊ። ስለዚ፣ ንምንታይ እዩ እቲ ፈውዳ ዘምጽኦ ከዓኒ እቲ ሰብ ንኣኑ፣ ክገብር እየ ኢሉ ስለ ዘይብገስ ማለት እዩ። እቲ ወቅቱ ስለ ዘጥፍኦ ስለ ዘሎ። እቲ إضاعة الوقت ንኣብነት قد يكون أمامك يوم كامل لإنجاز العديد منها وتفكر في أفضل طريقة لتقسيم وقتك بشكل حكيم، ولكن ما إن يبدأ هذا اليوم حتى يضيع بين مشاهدة التلفزيون وتناول المشروبات أو الذهاب إلى المحلات. ያኒ ምሻሎ እቲ ወቅትኻሲ ኣብ ምንታይ ተጥፍኦ? ኣብ ምንታይ ተጥፍኦ? ሓደ ንዓይ እንታይ ኢሉኒ? ንስኺሲ 50 ዓመት ጌርኪ ክትርጀገለይ ማለት እንድዩ፣ ካብቶም ኮመንት ዝጸሓፉለይ ብውሽጢ ማለት እዩ። 50 ዓመት ጌርኪሲ ከምዚ እንታይ ዶ ምንታይ ዶ ማኪና ክኢለልኪ፣ ኣነ ኣብዛ 50 ዓመት ዘሕለፍክዎ ተመክሮን ዝገበርክዎ እንተትፈልጥ ነርካ ከምኡ ይምበልካ። ኣነ ሓንቲ ክንዲዚኣ ትኣክል ወቕቲ ኣይደያዕኹን ክነግረካ። ኣብ ተርብየት ደቀይ፣ ኣብ ስራሐይ፣ ኣብ ዳዕዋይ፣ ኣብ ኩሉ፣ ኣብ ኩሉ። ኣልሓምዱሊላህ፣ ወሊላሂ ኣልሓምዱ ወልሚና። ሰብ ጋና ክንዲ ደቅኻ ዝኾኑ፣ እሕትራም የብሎም፣ ኣደብ የብሎም፣ ወላ ዲን የብሎም። እዚኦም ኩሎም ዝፅሕፉን ብውሽጥን ዝዛረቡን ዘለዉ ዲን ዘለዎ ሰብ፣ እሕትራም ዘለዎ ሰብ ከምኡ ኣይገብርን እዩ። ላኪን፣ ብኣተዓባብያ ዝሰኣነ ወዲን ዘይብሉ ሰብ እንድሕር ኮይኑ፣ "إن لم تستح فافعل ما شئت" ኢሉ ረሱል ሰለላሁ ዐለይሂ ወሰለም። እንድሕር ዘይትሓፍር ኮንካ ኩሉ ነገር ክትገብር ትኽእል ኢኻ። ሓያ የለን፣ ዲን የለን፣ ወላ ሓንቲ ኩሉ ክትገብር ትኽእል ኢኻ። ስለዚ ኣነ ኸዓ ስጋብ ዝኣኽለኒ ዕድመ ኣልሓምዱሊላህ ረቢ ሂቡኒ መንገደይ ስለ ዝፈልጥ ንዓይ ማንም ኣየግድደንን እዩ። ማንም ኣየግድደንን እዩ። ንናጽነተይ ነጊረኩም እየ። ንናጽነተይ ስጋብ መጠረሽታ ክቃለስ እየ። فما حد يتحكم فيا። ንዓይ ዝሕከመኒ ሰብ የለን ማለት እዩ፣ ብጀካ ረቢ ተዘይኮይኑ። فبالتالي እቲ ናይ ድኽነት ኣተሓሳስባ ክነውፅኦ ኣለና። ንምንታይ ሰብ እስኻ ሓቂ ተዛሪብካ ኢልካ ካብ ህጁም ትገብር? ከመይ ጌርካ ዘረባ እዚ ወሲድካ ኣብ ሓንጎልካ እቲኻ ኣስሪሕካዮ፣ ዘድልየካ ትወስዶ፣ ዘየድልየካ ተቕምጦ። ኣማ፣ ኣስሓብ ናይ መንነት ተቓለስቲ፣ ናይ ህዝቢ ተቓለስቲ፣ ናይ ገለ ተቓለስቲ፣ እዛ ኩላ ህዝበይ ንዓኣ ሓላል ክትገብር ከላ፣ ንኻልእ ሰብ ሓራም ክትገብር ከላ ግን፣ فهذا غير مقبول። يعني جملة وتفصيلا፣ ብምሉኡ غير مقبول እዚ እስሉብ እዚ ኣተሓሳስባ። ለኣኑ ንሕና ኣብ ምንታይ ሕብረተሰባት ንነብር ኣለና? ኣልሓምዱሊላህ፣ ከምቲ ረቢ ዝበለና ኣብቲ ዲንና፣ ኣብዚ ሕብረተሰባት እዚ ኸዓ ንዓና ዝሓገዙና ኩሉ ነገር ብሕርያ ክንገብር፣ ብሃይማኖትና ኣኽቢሮምልና፣ ብዲንና ኣኽቢሮምልና፣ ብመንነትና ኣኽቢሮምልና። ከምቲ ኩሉ ግዜ ዝብሎ ደጋጊመ ሕጂ እውን ይብለኩም ኣለኹ። ለኣኑ እዚ ፈድሊ ምን ኣላህ ስብሓነሁ ወተዓላ ምስቲ ዲንና ዘይዋቃዕ ስለ ዝገበሩልና፣ እዚ ናይ ድኽነት ኣተሓሳስባ ናይ ሓንጎል ንኸይንኸውን ክንደይ ኣምሂሮምና እሳቶም ከማኒ ምስቲ ዲንና ኣምሂሮምና ማለት እዮም። ሕጂ ኸዓ፣ ምስዚ ማዕማዓ ወይ ምስዚ ሆሆሆ ዘሎ ኣሕዋል ማለት እዩ፣ ተረጋግኡ። ተረጋጊእኻ ምሕሳብ፣ ሰሚዕኻ ምስትውዓል እዩ እቲ ዝበለጸ። ምኽንያቱ ኩሉ ሰብ ከምቲ ንዓኻትኩም ስምዒት ዘለኩም፣ افعل ما تشاء كما تدين تدان እንድዩ። ንሕና ኩሉ ግዜ ኤምፓቲ ክህልወና ኣለዎ። ንምንታይ እዩ ንዓና ከምኡ ዝስምዓና ኣሎ፣ ካልእ ሰብ ከ ከምኡ ዶ ይስምዖ ኣሎ ኢልና ክንሓስብ ኣለና ማለት እዩ። ስለዚ እዚ ናይ ድኽነት ኣተሓሳስባ ናይ ሓንጎልና እዩ። ሕጂ፣ ናብ መን እየ ክመጽእ ኸዓ በዚ ኣርእስቲ እዚ ኸዓ ገይረ? ናብ ኣሕዋትና ኣስላም ተጋሩ ማለት እዮም። ሕጂ ኣስላም ተጋሩ ኸዓ እዚ ኸዓ ንዓኻትኩም ዝውጅሆ ዳይሬክት ማለት እዩ። በዚ ዘሎ ኣሕዋል፣ ከምዚ ዝተፈላለዩ ርእይቶታት ዝመጸኒ ማለት እዩ። ኣወለን ብዛዕባ እዚ ናይ ጀበርቲ ዝብል፣ ካብ ስዑድያ እውን መጺኒ ኣሎ መልሲ ከቕርበልኩም እየ እንሻኣላህ፣ ንዕኡ ፕሮግራም ገይረ ማለት እዩ። ካልኣይ ከኣ እዚ ናይ ንስኻትኩም ሓንጎል የብልኩም እንድዩ ካልኦት ሰባት ዝሓስብልኩም? ኣስላም ትግራይሲ እንታይ እዩ ዝጎድለኩም ካብ ካልእ ሰብ? ንዓኻትኩም ካልኦት ሰባት ካብ ካልእ ክልላት መጺኦም፣ ካብ ናይ ኢትዮጵያ ክልላት ይኹኑ ወላ ጎረቤት ሃገር ይኹኑ መጺኦም ንዓኻትኩም ክሓስብልኩም፣ ከምዚ ግበሩ፣ ከምዚ ኣይትግበሩ ክብሉሲ እትቕበልዎ ደስ ይብለኩም? ያኒ ኣይሕዝነኩምን? ኣነ ብጣዕሚ እዩ ዘሕዝነኒ። ንምንታይ ኣነ ኩሉ ግዜ ብዛዕባ ደቂ ኣንስትዮ ካልኦት ወፂአን ናተይ ብዛዕባ መሰል ናይ ደቂ ኣንስትዮ ክዛረባ እንከለዋ፣ ኣስላም ኣሕዋትና ተወፂዐን፣ ኣስላም ከምዚ ኮይነን ክብላ ከለዋ ኣነ ኣይቅበለንን እየ ክነግረኩም። ማንም ጓል ኣንስተይቲ ብዓለም ብዛዕባ ናተይ ከም እስላመይቲ ክትዛረበለይ ኣይደልን እየ። ኣነ ባዕለይ ኣለኽዎ። ኣነ ከም ጓል እስላመይቲ ዲነይ ፈሊጠ እንታይ ከም ዝብል ዲነይ ክዛረብ እየ ዝደሊ እምበር፣ ንዓይ ማንም ሓለቓ ኮይና ወይ ጠበቓ ኮይና ኣይትዛረበንን እያ። ጠበቓ ትገብሮ ኣብ ፍርዲ ቤት ኢኻ ጠበቓ ትገብር። ኣማ ኣብ ከምዚ ግን ባዕልኹም ወፂኹም ናይ ጉዳይኩም ንዓኹም ዝምልከተኩም ደኣ ክትዛረቡ ኣለኩም እምበር፣ ንስኻትኩም ካልኦት ሰባት ቪድዮ ክሰርሑልኩም፣ ከምዚ ተጨቂኖም፣ ከምዚ ኮይኖም ዶ፣ ከምዚ ተፈጢሮም ዶም ክብልኩም ኣይትሓፍሩን? ኣነ ብጣዕሚ ኣሕፊሩኒ ክነግረኩም። ንምንታይ እሳቶም ልዕልነት ተራእይዎምሲ፣ ንሳቶም ካባና ዝሕሹ ዝሓስቡ ኮይኑ ሰባትሲ ንዓኻትኩም ክሓስብልኩም ኣይግባእን እዩ። ኣኽዋና ሙስሊሚን፣ ስለ ኣሕዋትና ሙስሊሚን ዝኾኑ ተባሂሉ እንድዩ። ንሕና እቲ ናይ ብሓቂ እኽወት ልእስላም ንቐደም እሞ ኣብቲ ዋቅዕ ንጠብቆ፣ ድሕሪኡ ብዛዕባ ከምኡ ክዝረብ ማለት እዩ። ሕጂ ግን ኣብዚ እዋን እዚ ግን ህዝብኹም፣ ኣነ ሎማዓንቲ ዝሰማዕክዎ ኣብ ትግራይ ተገበረ፣ ኣብቲ ህዝቢ ተገበረ ፈጃኢዕ ተትሰምዕዎ ተትፈልጥዎ ነርኩም፣ ከምኡ ይምበልኩምን ነርኩም። ክንደይ ሽግር እዩ ወሪዱ ዘሎ፣ ክንደይ ግፍዒ እዩ ተገይሩ ዘሎ ኣብዚ ሃገር እዚ፣ ክንደይ ተዘሪብካ ዘይውዳእ ክመጽእ እዩ። ግን እቲ ሓቂ እውን ክወጽእ እዩ፣ ክትሰምዕዎ ኢኹም። ካብ ቀረባን ካብ ርሑቕን፣ ካብ ትጽበዮን ካብ ዘይትጽበዮን። ልክዕ ከምዚ الناس تعرف في المواقف፣ ኣብ መዋቕፍ ክኸውን ከሎ መን እዩ ዓርክኻ፣ መን እዩ መሓዛኻ፣ መን እዩ ጸላኢኻ፣ መን እዩ ንሊላህ ዝፈትወካ፣ መን እዩ ንኻልእ ዝፈትወካ፣ ኩሉ ይወጽእ ይምመ ማለት እዩ። ሕጂ ኸኣ ኣብዚ ሃገር ዝግበር ዘሎ ኸኣ እንታይ ከም ዝዘልቡ ዘለዉ ተትሰምዑ፣ መን እዩ ጸላኢኦም ቀንዲ እቶም ህዝቢ ባዕሎም ይዛረቡ ኣለዉ። ንምንታይ? ተኸፊቱ እዩ ቴሌፎን፣ ተኸፊቱ ስለ ዝኾነ፣ ኤሌክትሪክ ስለ ዝኾነ። ማዕሮ ናይ ቆርበት ፋብሪካ ኣቑሑት ብምሉኡ ወሲዶም ኣቃጺሎሞ ክነግረኩም፣ ኣቃጺሎሞ። እዚ ማንም ሰብ ኣይገብሮን እዩ ኢላ ሓደ ሓሳድ ዝኾነ። ንምንታይ? ህዝቢ ትግራይ ኣብዘን ሓፀርቲ እዋናት ቁሩብ ትለይ ፈንተት ክብል ጀሚሩ፣ ብናይ ባዕሉ ፃዕሪ ቁሩብ ትለይ ክሓልፈሉ ጀሚሩ። መሓሲል እቲ ዝዝረኣሉ ኣቃጺሎሞ ብምሉኡ፣ መታን ከይዘርኡ ከይበልዑ። ማዕረ ከምዚ ክንደይ ነገር እዩ ዘሎ። ክንደይ ይሕረዱ ኣለዉ፣ ክንደይ ይጭፍጨፉ ኣለዉ፣ ክንደይ መናእሰይ ይጠፍኡ ኣለዉ። ስለዚ እስኻትኩም ከኣ እዚ ንዓና ኣይምልከተናን እዩ ትብሉ እንተኾንኩም፣ ከም እስላም፣ ወላ ደቂ ኣኽሱም ኩኑ፣ ወላ ብምሉእ ናይ እስላም ትግራይ ኣብዛ እዋን እዚኣ ወጺኹም ዘይትዛረቡ እንድሕር ኮንኩም፣ ናይ መንነትኩም ይኹን፣ ናይ ዲንኩም ይኹን፣ ናይ ሃገርኩም ይኹን እንድሕር ዘይትዛረቡ ኮንኩም፣ በቲ ዝግባእ ኣዘራርባ፣ ሙሽ ሕጂ ምስ ካልእ ደሪግኩም ሕጂ ንሃገርኩምን ንህዝብኹምን ከም ጻላኢ ኮንኩም ክትቀርቡ ኣይግባእን እዩ። ኮንኩም ማለተይ ኣይኮነን ኣነ ሕጂ። ለኣኑ ክንደይ እስላማይ ይሻረክ ኣሎ እዩ። ወላ ድምፁ ተዘየስምዐ ኣብ ኩሉ ነገር ኣብቲ ዝዋፃእ ገንዘብ የዋፅእ እዩ፣ ኣብቲ ዴሞንስትሬሽን ይርከብ እዩ፣ ኣብ ኩሉ ነገር ይርከብ እዩ። ደይርከብ ማለተይ ኣይኮነን። ግን ካብኡ ንላዕሊ ከነርኢ ኣለና። ካብኡ ንላዕሊ እዚኣ ሕጂ ሓዳሽ ታሪኽ እያ። እዛ ትርከብ ዘላ ሕጂ ሓዳሽ ታሪኽ እያ። ናይ ቅድሚ ሕጂ ቃልሲ ሓሊፉ እንድዩ፣ ናይ ሕጂ ግን ሓድሽ ታሪኽ እዩ። ሕጂ ንህዝብኻን ንዓድኻን እንተዘይኮንካ ንማንም ክትከውን ኣይትኽእልን ኢኻ። ህዝብና ጎንና እዩ። ማንም ይኹን ማንም ይኹን ብኩሉ ነገር ስለ ዝንራኸብ ማለት እዩ። ስለዚ ናይ ኣኽሱም መስጊድ እንዳበልኩም፣ ድሓር ከዓ እንታይ ኢልኩም ደቂ ኣኽሱም ከዓ፣ ደቂ ኣኽሱም፣ ኣዝማድ ኣቦታተይ ወላ እንዳሞይ ኩሎም ኣኽሱም ኩሎም ናተይ ቤተሰብ እዮም። ኣነ ንዓኻትኩም ኣኽሱም ንበይኑ ፈልየኩም ስለ ኣነ ካብ ኣኽሱም ዝወፃኹ ኣይኮንኩን። ንምንታይ ንደቂ ኣኽሱም ትብል ኣላ ጥራይ ኣለና? ኣይርዳእኩም እንድዩ። ኣነ ዝበልኩ ደቂ ኣኽሱም ቀንዲ እሳቶም እዮም ቶም ሰብ ዋና። ሜን ኬዝ ናሃቶም ናትኩም ኬዝ እዩ። ልክዕ ከምዚ ደቂ ፈለስጢን፣ ደቂ ፈለስጢን ኣውዲቖሞ እንድሕር ከይዶም ኬዞም መን ካልእ ሰብ ይሕግዞም? ዝሕግዞም የለን። ስለዚ እስኹም ኢኹም ሰብ ዋና። እስኹም ከዓ ምስቲ ዓዲ ዘለዉ፣ ምስቲ ህዝብኹም ኮፍ ኢልኩም ክተራዳዲእኹም፣ ናይ ማንም ጽልዋ ከይገበረልኩም፣ ናይ ማንም ንየማን ኪዱ ንጸጋም ዝበለኩም ክትሰምዑ የብልኩምን። ለኣኑ እቶም ከምኡ ዝብልኹም ዘለዎም ንባዕሎም ረብሓ ንባዕሎም ጠቕሚ እዮም እምበር ንዓኻትኩም ሓልዮምልኩም ኣይኮኑን። ዝሓልዩልኩም እንተዝኾኑ ነይሮም ከም ሰብ ከሕተርሙኹም ኣለዎም። ንዓይ ከም ሰብ ዘየሕተርመኒ፣ ከም ሰብ ዘይኣመነለይ ንዓይ ክሓስበለይ ኣይክእልን እዩ። ኣይክእልን እዩ። ኣየድልየንን እዩ ከዓ ኣነ ናቱ ሓሳብ። ንቐደም ክንከባበር ኣለና። ንቐደም ኣብቲ መንነትና ክንከባበር ኣለና። ድሕሪኡ ኣብ ጉርብትና ድዩ ኣብ ካልእ ድዩ ክመጽእ? ናይቶም ካልኦት እኮ ንርኢ ኣሎና። ኣሕዋትና እዮም መሰንገልና እዮም ይብሉ ኣለዉ። እቲ ናህና ከዓ ስጋብ ከምኡ ዘይበለ፣ ስጋብ ካልእ ዝስማዕን ዝረኣይን ዘሎ፣ ኣብቲ ውሽጢ ዓዲ ከዓ መን እዩ ጸላኢኦም ከዓ ይዛረቡ ስለ ዘለዉ፣ ንሕና እዝን እዝን ከይበልና ናይ ባዕልና ኬዝ ባዕልና ንስራሕ። እንታይ ይብሉ መስለኩም ክምስሉ ከለዉ? "ما حك ظهرك إلا ظفرك." ጽፍርኻ እዩ ሕቑኻ ዝሓከልካ እምበር፣ ጥዑም ሕኻኽ ዝስማዓካ እምበር፣ ካልእ ሰብ መጺኡ ተሓኸኸልካ ኣብ ዘይቦትኡ ክሓከልካ ክእል እዩ። ስለዚ ኣብ ዘይቦትኦም መጺኦም፣ ኣብ ዘይግዜኦም መጺኦም፣ ኣብ ዘይእትዎም መጺኦም ንዓኻ ከበራብሩኻ ከለዉ ንስኻ ከም ብዕራይ ተኸቲልካ ንማንም ሰብ ክትከይድ ኣይግባኣካን እዩ። ሓንጎል ሂቡካ ረብል ዓለሚን። ንሕና ኣብዑር ናይ ማንም ኣይኮናን፣ እንስሳ ናይ ማንም ኣይኮናን። ሰሒሕ ንጽረፍ ኢና፣ ሰሒሕ ንዓቕ ኢና፣ ንበሃል ኢና ብዙሕ ነገር፣ ግን ኣነ ኣይቅበሎን እየ። ንስኻትኩም ከዓ ከምኡ ከም ዝኾንኩም ሰብ ክተርእይዎ የብልኩምን። ናይ ብሓቂ እንድሕር ናይ ሃገርኩም ዝግድሸኩም ኮይኑ ናይ ማንም ክትሰምዑ ኣይግባኣኩምን። ሕጂ ሓድነት ምስ ህዝብኹም ኮንኩም ንህዝብኹም ክትሕግዙ እዩ ዝግባኣኩም። ኣማ ኩሉ ግዜ ድሕሪ ማዕጾ ወይ ድሕሪ እንታይ ሽሙ ብድሕሪት ምዝራብን ሓምየትን ግን ኣይጠቅምን እዩ። ማንም ኣይጠቅምን እዩ። ከምዚ ዘይገበሩልና፣ ከምዚ ዘይፈጠሩልና፣ ከምዚ ዘይሃቡና፣ እዚ ናይ ድኽመት ኣተሓሳስባ እዩ። ናይ ኣተሓሳስባ ድኽነት እዩ እዚ። እዚ ክቅየር ኣለዎ። ንሕና ኣተሓሳስባና ክንቅይሮ ኣለና። ሰብ እንታይ ይብሉ ምስሪ መስለኩም? "اللي يخاف من شيء يطلع له." ካብ ሓደ ነገር ትፈርሕ ተኾንካ ክመጸካ እዩ። ፈራሕ ናይ ተመን ተኾንካ ወላ ገመድ ርኢኻ ከማን ተመን እዩ ክመስለካ። እዚኦም ከምዚ ክገብሩና እዮም፣ እዚኦም ከምዚ ክፈጥሩና እዮም፣ እዚኦም ክሓርዱና እዮም፣ ከጥፍኡና እዮም እንድሕር ኢልካ ንዓኻ ከጥፍኡካ እዮም። ኣነ ግን ኣየጥፍኡንን እዮም። ኣነ ኣየጥፍኡንን እዮም እንድሕር ኣሚነ ኣየጥፍኡንን እዮም። ማንም ኣየጥፍአንን እዩ። ለኣኑ "قل لن يصيبنا إلا ما كتب الله لنا." ረቢ ዝጸሓፈልና እዩ ዝበጽሐና እምበር ማንም ማንም ክውስን ኣይክእልን እዩ። ረሱል ሰለላሁ ዐለይሂ ወሰለም እንታይ ኢሉ? እዚ ኩሉ ሰብ ተኣኪቡ ንዓኻ ክጎድኣካ ተደለየ፣ እንድሕር ረቢ ኣይትጎዳእ ኢሉ እኳ ኣይትጉዳእን ኢኻ። ወዚ ኩሉ ሰብ ተኣኪቡ ከዓ ከድሕነካ ተደልዩ፣ ረቢ ድማ ከድሕነካ እንተዘይደለየ ማንም ከድሕነካ ይኽእል እዩ። ኩሉ ብየዲላህ ስብሓነ ወተዓላ። ኩን ፈየኩን። ኣብቲ ረቢ ዝበሎ ኩን ፈየኩን ክኸውን እዩ። ግን ንስኻትኩም ግን ረቢ ተወኪልኩም፣ እዕቂልሃ ወተወከል እዩ ዝበለ። ንረቢ ደኣ ክትውከሉ ኣለኩም። ወመን የተቂላህ የጅዓል ለሁ መኽረጃ ኢሉ። ንረቢ ዝፈርሐ ኢሉ ኢሉ መጠረሽትኡ መፍትሒ ክፈጥረሉ እዩ። ረሱል ሰለላሁ ዐለይሂ ወሰለም 13 ዓመት ኣብ መካ ዓቂዳ ከምህር እንከሎ ላ መስጊድ ኣይነበሮ፣ ወላ ገንዘብ ኣይነበሮ፣ ወላ ገለ ኣይነበሮ። ቆጽሊ ሓጽዮሞም ከምዚ ሕጂ ተሓሲሮም ዘለዉ ስጋብ ቆጽሊ ዝበልዑ ኮይኖም መጺኦም፣ "ያ ረሱሉላህ ዱዓ እንደ ግበረልና" ኢሎሞ። "ያ ረሱሉላህ ኣላ ተድዒ ለና፣ ዱዓ እንደ ግበረልና፣ ተሸጊርና እኮ፣ ተጨኒቕና እኮ፣ ኣብ ጸገም እኮ ወሪድና" ኢሎሞ። እንታይ ኢልዎም? ኢልዎም፣ "ኣንቱም ኣሕዋት፣ ኣንቱም ሰባት፣ ቅድሚኹም ዝነበሩ እኮ ብመጋዝ ገይሮም ንክልተ ሰብ ይቐርጽዎ ነይሮም፣ ኣብ ክልተ ይገብርዎም ነይሮም። ከምዚ ብክልተ ትመቕሎ ሓደ ነገር፣ ከምኡ ገይሮም ይመቕልዎም ነይሮም። ኣስሓብ ልእኽዱድ፣ ኣብ ቁርኣን ኣንብብዎ ብዛዕባ ኣስሓብ ልእኽዱድ። ሓንቲ ሰበይቲ ንዓኣን ንደቃን ኣብ ሓዊ ዝጠበስዋ፣ ንምንታይ እያ? ንዲና እያ። ንዲና ክትማወት ክንጥበስ እውን ንኽእል ኢና። ብዙሕ ሽግር ከማን ክወርደና ክእል እዩ። መዳም እዚ ዲን እዚ መሪጽናዮ፣ ከምኡ ክመጸና ከም ዝኽእል ፍለጡ። ግን ንሕና ተኣትወና ናይ ባዕልና ንገብር። ረብል ዓለሚን ከኣ ምሳና እንተኾይኑ፣ ንረቢ እንድሕር ንኣምን ኮይንና፣ ብዙሕ ዓወት ክመጸና ክእል እዩ። ብዙሕ ረብል ዓለሚን ክፈትሐልና ክእል እዩ። ግን ንሕና ክፍኣት ካብ ልብና ነውጻእዮ፣ ጽልኢ ካብ ልብና ነውጻእዮ፣ ሓሳዳ ካብ ውሽጥና ንወግዶ። እንታይ ኢሉ ረብል ዓለሚን? "ارحموا من في الأرض يرحمكم من في السماء." ኣብ መሬት ዘሎ ረሓምዎ፣ ኩሉ መሬት ዘሎ እንስሳ፣ ሰብ፣ ኣስላማይ፣ ክርስትያናይ፣ ወላ ካልእ ኩሉ ረሓምዎ እዩ ዝበለ። ራህርህሉ፣ ትርህራህ እሞ ይሃሉ፣ ረቢ ከኣ ክርህርህልኩም እዩ ኢሉና። ንሕና ነንሕድሕድና እኳ ደይንፋቶ። እዚ ኩሉ ሓሳዳ ሪኡ ኩሉ ሓሊፍሉ፣ እዋይ ከምዚ ኮይኑ ፈጢር፣ ከምዚ ኢና ክንዛረብ ንውዕል። ተስቢሕ ካብ ንገብር ንውዕል፣ ተህሊል ካብ ንገብር ንውዕል፣ ናይ ሰብ ክነልዕል ኢና ንውዕል ሙሉእ መዓልቲ። እቲ ሰብ ይሓምም፣ ምን ኩትር ማ ሰብ የልዕሎ፣ ምን ኩትር ማ ሰብ ዓይኑ የብለሉ፣ በብገዝኡ ዝሓመመን ገለ ዝተሸገረን ይኸይድ ትሪኦ ማለት እዩ። ንምንታይ? ማሻ ኣላህ፣ ተባረከላህ፣ ኣላሁመ ባሪክ ለሁማ፣ ኣላሁመ ዚድ ለሁም፣ ኣላሁመ ፈርጅ ዓለይሁም ስለ ዘይንብል፣ ዱዓ ስለ ዘይንገብር። ረቢ እኮ ንኩሉ ለምኑኒ ክበኩም ኢሉና። እንታይ ኮይንና? ኩሉ እዚ ዓለም ይኣኽለና እኮ እዩ። ስጋብ ከምዚ ጭንቀት እንታይ ዘምጽእ ኣለና? ግን ክንሰማማዕ ኣለና፣ ክንደማመጽ ኣለና፣ ክንከኣኣል ኣለና፣ ልብና ክንከፍት ኣለና፣ ንኻልእ ሰብ ክነኸብር ኣለና። ኣነ ንዓይ ከኽብር ተደልየ፣ ሰብ ከኽብረኒ ተደልየ፣ ከኽብሮ ኣለኒ ተመሊሰ። ከኽብሮ ኣለኒ፣ ዓሻን ንዓይ ከኽብረኒ። ኣማ ኣነ እንዳነዓቕክዎ፣ ኣማ ኣነ ንዓኻ ከምዚ ክገብረካ እየ እንዳበልኩ፣ እንታይ ኣምሲሉ ንዓይ የኽብረኒ? ናይ ምንቲ ምንታይ? እንታይ ስለ ዝኾንና ንሕና? ካብ መን ኢና በሊጽና ንሕና? ረሱል ሰለላሁ ዐለይሂ ወሰለም ኢሉ፣ "الناس سواسية كأسنان المشط." الناس سواسية ኢሉ። مش المؤمنين، الناس። ኩሉ ህዝቢ ከምዚ ሓደ እዩ፣ ከምዚ ምሽጥ። ምሽጥ ርኢኹሞ ዶ? እቲ መበጸሪ ናይ ምሽጥ ላዕልን ጎባጥን ታሕትን የብሉን። ንኣብነት ክትምሽጥ ኣይትኽእልን ኢኻ ላዕልን ታሕትን እንተኾይኑ። كأسنان المشط ኢሉ ረሱል። الناس፣ ኩሉ ሰብ፣ ኩሉ ወዲ ሰብ፣ ኩሉ ወዲ ኣዳም ሓደ ኢሉ። ድሕሪኡ፣ "إن أكرمكم عند الله أتقاكم." እቲ ረቢ ዝፈትዎ ከዓ፣ ጥዑይ ዝብሎ ከዓኒ፣ እቲ ረቢ ዝፈርሕ። أحب الناس إلى الله أنفعهم للناس። ረቢ ዝፈትዎ ሰብ ነቶም ህዝቢ ዝጠቕሙ፣ ንሰቡ ዝጠቅም፣ ሙሽ ንሰቡ ዝህልቕ፣ ሙሽ ንሰቡ ዘጥፍእ፣ ሙሽ ንሰቡ ዘናዕቕ፣ ዘፈላሊ፣ ፊትና ዝእቱ፣ እዚ ኣይኮነን ረቢ ኢሉ። أنفعهم للناس። يا أخي انفعوا الناس። كلمة طيبة صدقة። ኣታ ጥዑም ዘረባ ተዛረቡ። ጥዑም ዘረባ ከማን እኮ ሰደቃ እዩ። ተውፅእሉ ገንዘብ የብልኩምን። ከሊማ ጠይባ ዘይትፈልጡ፣ እዚ ኩሉ መሰጅ ትሰድዎ ዘለኹም፣ እስኹም፣ ያኒ፣ معتبرين حالكم مسلمين ونሰግድ ኢና ኢልኩም እዚ ኩሉ ዘረባ ትዛረቡ። ኣነ እኮ፣ ኣልሓምዱሊላህ፣ ትሕቲ ረቢ፣ ፀሓይ ፅላሎም፣ ኣነ ኣብ ስዊድን እየ ዝቕመጥ ክነግረኩም። ኣነ ናይ ስዊድን ዜጋ ዘለኒ እየ። ኣንቱም ትህድዱ ዘለኹም ከዓኒ፣ ወይ ብኣኺ ወይ ብደቂ ክትብሉ ከዓኒ፣ ቴሌፎነይን ዕንዋን ናይ ገዛይን ክሰደልኩም ይኽእል እየ። ተፈደሉ። ኣነ ረቢ ብኸምኡ ዓይነት ክተጥፍኡኒ ተኸቲቡለይ ኣይተርፍን እዩ። ኣይፈርሕን እየ ከዓ ክነግረኩም። ፍጹም ኣይፈርሕን እየ። ንዓይ ማንም ኣሃዲዱኒ ፈሪሐ ኣይፈልጥን ክነግረኩም። ጀጋኑ ኮንኩም መዓንጣ ጌርኩም ሰብኡት ኮንኩም ንዑ መጺኹም ቅተሉኒ። ስለዚ ንከባበር፣ ንከባበር። ሕጂ እውን ማንም መብት የብሉን ንዓይ መጺኡ ኣፍካ ሓዚ ክብለኒ። ወላ ሽማግለ ክሰደለይ፣ ወላ ናይ ዑለማ እንታይ ሽሙ ክሰደለይ፣ ወላ ግለ ክሰደለይ ኣይትኽእሉን ኢኹም። ንዓይ ኣይትውንኑን ኢኹም። ንስኹም መልሓስኩም ትውንኑ፣ ኣነ መልሓሰይ ይውንን። ስለዚ ጽባሕ ንግሆ የውመል ቅያማ ኸዓ ንራኸብ ኣብኡ ማለት እዩ። ለኣኑ ኣነ ናትኩም ባርያ ኣይኮንኩም፣ ንስኩም ናተይ ባርያ ኣይኮንኩም። ወፅየ ዝዛረብ ኣለኹ፣ ስምዑ ተደሊኹም ዕፀዎ፣ ተወዲኡ። ሳብስክራይብ ጌርኩም ዝነበርኩም ከዓኒ ዘጣዓሰኩም ውፁ፣ ለው ሰማሕቱም ከሳብስክራይብኩም ሰሓብዎ። ኣነ ናይ ዩቱብን ናይ ፌስቡክን ህርፋን የብለይን ክነግረኩም። ስለዚ እዚኣ መልእኽተይ ናይ ሎማዓንቲ ከምዚ ትመስል። ስጋብ ካልእ መልእኽቲ ሒዘ ዝመፀኩም፣ ብሕልፊ ንኣሕዋትና ተጋሩ ብዛት ኣስላም ሸር በሉለይ። ኣብዛ እዋን እዚኣ ንስኻትኩም ተዘይተዋሲኹም፣ እንታይ እዩ ዝበሃል፣ ተዘይተገዲስኩም፣ ተገዳስነትኩም ተዘይኣርኢኹም፣ ላ ተሉመና ኢላ ኣንፉሲኩም፣ ንነብስኹም ፅባሕ ንግሆ ባዕልኹም ተጣዕሰኩም እያ። ኣብዛ ታሪክ እዚኣ እንድሕር ከመስግኖ ዝደሊ ሙስጠፋ ምዘየን፣ ጀዛከላሁ ባረከላሁ ፊክ። ወፂኻ በቲ ትኽእሎ ዘለኻ ትገብሮ ዘለኻ ፃዕሪ ብጣዕሚ የመስግነካ። ካልኣይ ከዓ ኣብቲ ናይ ሙስጠፋ ምዘየን ወሪድኩም ተፈላለየ ርእይቶ ዝበልኩም፣ ሙስጠፋ ምዘየን ነጊርኩም እዩ። ኣነ በታ ክእለተይ ክዛረብ ኢሉ። ኣልኢንሳን ክዛረብ ከሎ ከዓ ክጋገ ይኽእል፣ ልክዕ ክዛረብ ይኽእል። ያዕኒ ጋና ንመጀመርትኡ ወፂኡ ሲ ስጋብ ከምዚ ምድሃልኩም ብጣዕሚ ትሕዝኑ ኢኹም። እንተኾነ ሞራል ምሃብኩሞ፣ ኣጆኻ ፀገም የብሉን። እዚኣ ማዕሉማት ግን ኣእርማ ከምዚኣ እያ ኢልኩም ደኣ ክተብልዎ እምበረ፣ ኣነ ርኤ ማዕሉማት ዝገበርኩሞ ዝፀሓፍክንኦ፣ ደቂ ኣንስትዮ ዝፀሓፍክንኦ ብጣዕሚ ትሕዝና ኢኽን፣ ብጣዕሚ ትሕዝና ኢኽን። ንመጀመርታ ግዜ እዩ ዝወፅእ ዘሎ፣ ምክንያቱ ንዲኑ ኢሉ ንሃገሩ ኢሉ ወፂኡ ይዛረብ ኣሎ። ሓደ ተረኺቡ ሕጂ ተስፋ ገብር እቶም ካልኦት ከዓ ወፂኦም ክዛረቡ። ግን ኩሉ ግዜ ልዕልና ንኻልእ ሰብ ምርኣይ ፅቡቅ ኣይኮነን። ኣተዋዱዕ ያዕኒ ምን ሲማት ኣልኩረማ። ተዋዱዕ ማለት ትሕትና ምግባር ተረዲእኩም፣ ረቢ ዝፈትዎ እዩ፣ ሰብ ዝፈትዎ እዩ። ንሕና ኢና ኣንነት ክብርያ ግን ወላ ሓንቲ፣ እዚ ክብርያ ንረቢ ጥራይ እዩ። ክብርያ ሰብ ዝኽበር ሰብ ሰብ ኣይኮነን። ሰብ ዝኽበር ሰብ ናይ ሸይጣን ሓው እምበረይ ናይ ረቢ መንገዲ ሒዙ ዝኸይድ ኣይኮነን። ክብርያ ኣይጠቕመናን እዩ። ወዚ ንሕና ኢና፣ ንሕና ኢና፣ ንሕና ኢና። ስኒን ኣላ ሰሚዕናዮ፣ ስኒን ኣላ ሰሚዕናዮ ክነግረኩም። ሕጂ ኮናን ሰሚዕናዮ። ንስኻትኩም ከዓ ግዲኹም ስምዑ ኢለኩም ኣነ ካብ ቀዳማይ። ሰሚዕናኩም እንዲና ዝኩሉ ዓመታት፣ ሕጂ ከዓ ንዓና ስምዑና። በብታራ ከምኡ እዩ። ስማዕ፣ ትሰምዖ ይሰምዓካ። ይዛረብ፣ ስቕ ኢልካ ትሰምዖ፣ ንስኻ ከዓ ክትዛረብ ከለኻ ከዓ እሱ ኢሉ ይሰምዓካ። ንሕና ዝኩሉ እዋን ላ ክሪቲሳይዝ ጌርና ኣይንፈልጥ፣ ወላ ትጋገዩ ኣለኹም ኢልና ኣይንፈልጥ። መሳኪን ኣሕዋትና፣ መሳኪን ተሸጊሮም ከምዚ፣ ረቢ ይወፍቆም፣ ረቢ የስልሓሎም ኢና ንብል ነርና። ኣነ ዓን ነፍሲ ወካልኦት ብዙሓት ከምኡ ዝፈልጥ። ሕማቕ ሰሚዕና ከማን ንሕማቕ ኣይንምልሰሉን ኢና ንሰብ። ለኣኑ ዓይብ፣ ላ ባህልኻ ይፈቕደልካ፣ ወላ ተርቢያ ናሃትካ ይፈቕደልካ፣ ወላ ዲንካ ይፈቕደልካ። ወኢላ ንምዝራብ እንተዝኸውን ነይሩ፣ ካብዚ ሎሚ ስጋብ ወርሒ ወላ ዓመት ኣይምተወድአን ነይሩ። ግን ኣድላይ ኣይኮነን። ኣነ ኩሉ ግዜ ብፖዚቲቭ ምልዓል እየ ዝፈቱ። ኩሉ ግዜ ብለኩም እየ። ግን ኣሎ ቦታ ቦታ ከዓኒ ይኣክል ዝበሃለሉ ቦታ ስለ ዘሎ፣ ሕጂ ከዓ ናይ ይኣክል ግዜ እዩ መፂኡ። ይኣክል ኣብዛ መውቅፍ እዚኣ ናይ ኩላትና መዋቅፍ ትወፅእ ኣላ። ሕጂ ከዓ ያ ኢማ ትኩኑ ኣስሓብ ልኸይር፣ ኣስሓብ ልከላም ጠይብ፣ ወኢላ መን ካነ ዩእሚን ብላህ ወልየውም ልኣኽር ፈልየቁል ኸይረን ኣው ሊየስሙት። ወይ ኸይሪ ተዛረቡ፣ ወይ ኣፍኩም ሒዝኩም ፀግዕኩም ሒዝኩም ስቕ በሉ። ንሕና ናይ ባዕልና ሽግር ክንፈትሕ ኢና፣ ንስኹም ከዓ ናይ ባዕልኩም ሽግር ትፈትሑ። እዚኣ ናሃተይ መልእኽቲ ንኩሉ ክርድኦ ዝደለየ፣ ብዛት እቶም ሕጂ ኣነ ንኩሉ ዓሚመ ይዛረብን እየ። ከምዚ ኢልካ ዓሚምኪ ተዛሪብኪ፣ ከምዚ ኢልኪ ተዛሪብኪ ዝበልኩም ኣነ ዓሚመ ይዛረብን እየ። ኣነ ደንቆሮ ኣይኮንኩን ክነግረኩም። ክንደይ ሰብ ኣሎ ጥዑይ፣ ክንደይ ሰብ ኣሎ ፅቡቅ ዝገብር። ኣነ መዓስ ካሕዳም መዓስ ኮይነ ከምቲ ካልእ ሰብ ዝክሕድ ኣይክሕድን እየ። ክንደይ ሰብ ጥዑይ ኣሎ፣ ላኪን መዓት ቁፅሪ ዘይብሉ ህዝቢ ከዓኒ ግፍዐኛን መልሓሱ ዘልዛልን እሕትራም ዘይብሉ ንማንም ሰብ፣ ወላ ንዓቢ ወላ ንንእሽተይ ዘይብሉ ዘለኣለም ክፍኣት ምስ ተዛረበ ኸ ኣሎ እዩ። እቲ ናሃቱ ክፍኣት፣ እቲ ናሃቱ ሕማቕ ልቢ፣ እቲ ናሃቱ ረሳሕ መልሓስ፣ እቲ ናሃቱ እከይ ግብሪ ናባና ይስልብጦ። ኖ፣ ኖ። ንስኻ ሚዛን ክህልወና ኣለዎ። ስለዚ ኣብ ምትሕስሳብ እንድሕር በፂሕና፣ ያ ብግልፂ ክንዘራረብ ዳ ኣለና እምበር፣ ኣፍካ ሓዚ ኢልካ ዝበሃል ተህዲድ ምልኣኽ መን ስለ ዝኾንኩም ኢኹም ንዓይ ትህድዱኒ? እንታይ ስለ ዝኾንኩም? እንታይ ስለ ዝኾንኩም? ንስኻትኩም መላኢካ ካብ ሰማይ መፂኹም፣ ኣነ ካብ ኣህል ሸያጢን መፅየ? ከምዚ እንታይ ኢሉ ሓደ መስለኩም? ክምዕዶ ምስ መፀ ማለት እዩ ኢልዎ፣ ላ ንስኻ ሙሳ ኣይኮንካ ወላ ኣነ ፍርዖን ኣይኮንኩ ኢልዎ። ስለዚ ንሕና ኩላህና በኒ ኣደም ኢና፣ ኩላህና በሸር ደቂ 9 ወርሒ ኢና። ኣነ ይጋገ፣ ንስኻትኩም ትጋገዩ። ንዓይ ብጌጋይ ከማን ክእርመኒ ዝደለየ ከምዚ ብቐጥረሳ መፂኡ ኣነ ኣነነት ኢሉ ንዓይ ዝእርመኒ፣ ኣድግያ ተገበረካስ ጠይቂ ግበሮ ዝበሃል። ምስል ኣሎ። ከምኡ እየ ኣነ ከዓ ዝገብሮ። ስለዚ እዚ እቲ ናተይ መውቀፍ፣ ንድሕሪት ዝመልሰኒ የለን። ሙሽ ደ ናይ 4 ሰዓት ቪድዮ ምግባርኩም፣ ወላ ናይ 10 ሰዓት ቪድዮ ግበሩ። እቲ ናተይ ዘረባ ከዓ ክርስትያን ይጠቐምሉ፣ ወላ ፋሽስት ይጠቐምሉ፣ ወላ ገለ ይጠቐምሉ፣ ኣነ ኣይግድሰንን እዩ። ንዓይ ዝምልከተኒ ኣይኮነን። ኣነ እታ ናተይ መልእኽቲ ኣብፂሐ ኣለኹ። እታ ናተይ ቪድዮ መፂኡ ሪኡ ክፈልጥ ዝደለየ ኣህለን ወሳህለን ይምፃእ። ኣማ ናትኪ ዘረባ ከምዚ ኢሎም በዓል እከለ ይወስድዎ ኣለዉ፣ በዓል እዚኦም ሕማቕ ክገብሩ፣ እዚኦም ሙናፊቂን፣ ከዛቢን፣ ሓሰውቲ፣ እንታይ ደኣ ክገብሩ ደኣኒ? እዚኦም ከምኡ እዮም። ሰብ መባኣስቲ፣ መጣቆስቲ፣ ሙሕተረሚን ከምኡ ኣይገብሩን እዮም። ሙሕተረሚን ዝኾነ ሰብ ኣይገብርን እዩ። ግን ንስኻትኩም መጀመርታ ጌርኩም ቅድሚ ንሳቶም ምግባሮም፣ ንስኻትኩም መጀመርታ ጌርኩም። ስለዚ ኩሉ ዋሕድ ነናቱ ዓይብ ክርኢ ኣለዎ፣ ናይ እንዳማቱ ዓይብ ከይረኣየ። ኣነ ከዓ ንማንም ትጋገዩ ኣለኹም እዚ ጌርኩም ኢለ ኣይፈልጥን። ኣነ ኣብቲ በቲ ዲን ዝመፀ ግን ንሕና لا فرق بين عربي ولا عجمي إلا بالتقوى ኢሉና ረብል ዓለሚን። ማንም ካብ ማንም ሕብረተሰብ ዝበለፀ ኣይኮነን። እዚ ዝፀንሐ፣ መዋእልቲ ዝፀንሐ ጥንቲ ካብ ወለድና ንሕና ርኪቡናስ፣ ደቅና ርኪቡለንስ፣ ደቂ ደቅና ከማን ኣርኪቡለን። ኣነ ናተይ ጀነሬሽን፣ ናይ ደቀይ ጀነሬሽን ሓሊፉ ናይ ደቂ ደቀይ ጀነሬሽን ኣርኪቡለን ዘረባ እዚ። ስለዚ ይኣክል፣ ይኣክል። እንዳሰምዐ ክነብር ዝደሊ ከዓ ይስማዕ ከም ድላዩ። ይኣክል ክብል ዘይክእል ህዝቢ እንድሕር ኮይኑ ናቱ ጉዳይ እዩ። ኩሉ ግዜ ከም ተበደለ፣ ከም ተጨቆነ፣ ኦፈር፣ ኦፈር ፈሊጥኩም ኣለኹም እንታይ ማለት እዩ? ضحية። ከምዚ ضحية ምስኪን፣ ኣነ ከምኡ ክኸውን ኣይፈቱን እየ። ኣነ ከምኡ ضحية ኣይኮንኩን እየ። ካልእ ሰብ ضحية ክኸውን ዝደለየ ግን ብጣዕሚ እዩ ዘሕዝነኒ። ምክንያቱ እዚ ህዝቢ እዚ፣ እዚ ኩሉ ደሙን ብዙሕ ነገር ዘፍስስ ዘሎ ኣብዚ እዋን ንሃገሩ ኢሉ፣ ንስኻትኩም ሕጂ ሙተፈርጂን ኮንኩም፣ ብማዕዶ ኮንኩም መስጊድ ይሰራሓልና፣ መስጊድ ዘይተሓቱልና ኢልኩም ትዛረቡ ዘለኹም ትሕዝኑ ኢኹም። ስለዚ ኣነ ከማን ከም ትማሊ ዝበልኩኹም ኦቨርዱስ ከይኮነኩም ላይት እየ ተዛሪበ ኢለኩም። ላይት ሕልፍ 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 ኢለ እየ ተዛሪበ። ናይ ኩሉ ተዝዛረብማ መወዳእታ የብሉን፣ መወዳእታ የብሉን። ስለዚ ሕጂ ስኺ እዚ ህዝቢ እዚ ኣይተልዕልዮ፣ እዚ ኣይትግበርዮ። ኣይ ሙሉእ መዓልቲ እንዲኹም ንስኻትኩም ብዛዕባ ህዝቢ ትግራይ ክትዛረቡ ትውዕሉ፣ ብዛዕባ ፖለቲካ ህዝቢ ትግራይ ክትዛረቡ ትውዕሉ፣ ብዛዕባ ሃገር ትግራይ ክትዛረቡ፣ ትግራይ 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 ክትብሉ፣ ዓጋሜ ቆንዳፍ እዚ ኩሉ ክትብሉ ትውዕሉ። መን ንዓኹም ሓቂ ሂብኩም? መን መሰል ሂብኩም? ኸላስ፣ ኩሉ ዋሕድ መሰል ኣለዎ ከምቲ ንዓኻትኩም። ንሕና ግን ኣይንፃረፍን ኢና። ንሕና ካባና ወላ ሕጂ ወላ ንመፃኢ ሓንቲ ፀርፊ ትሰምዑን ኢኹም፣ ሓንቲ ፀርፊ ኣይትሰምዑን ኢኹም። ሓቂ ግን ክንዛረብ ኢና። ሓቂ ኣይክልክለናን እዩ ሰብ። ስለዚ ከምቲ ረብል ዓለሚን ዝብሎ፣ اللهم أرنا الحق حقا وارزقنا اتباعه وأرنا الباطل باطلا وارزقنا اجتنابه። ሓቂ ርኢና ሓቂ ከም ንኽተል ረቢ ይግበረና። ሕማቕ ርኢና ከዓኒ ነቲ ሕማቕ ካብኡ ክንውገድ፣ ካብኡ ክንርሕቕ ረቢ ይግበረና። اللهم آمين። ካብቶም ሳሊሒን ከዓ፣ ካብቶም ረቢ ዝመረፆም ከዓ ይግበረና። ብዛዕባ ናይዚ ጀበርቲ ዝብል ቪድዮ ተሰርሐ ወብ ካልኦት ኣብ ስዑድያ ዘለዉ ከዓ ተመሊሰ እንደገና ብዛዕባኡ ከዓ ዘርዚረ ክዛረበኩም እየ። ለኣኑ ኣነ ብዛዕባ ጀበርቲ ትግራይ ኣለዉ ዝበሃል የለውን ኢለ ስለተዛረብኩ፣ ንብዙሕ ሰብ ስለ ዝገረሞ፣ ስለ ዝደነቆ፣ ንሱ ኣሎ ክብል ከሎ ዘይተገረሙ፣ የለን ክበሃል ከሎ ከዓ ብጣዕሚ ገሪሞ። ንምንታይ ኣሎ እንድሕር ትብል ኮንካ ንስኻ፣ ኣነ ከዓ የለን ክብል መሰል ኣለኒ። ኣኖ ኣብ ናይ ዓደይ ስለ ዝኾነ። ኣብቲ ስኻ ዓድኻ ኣሎ ትብል ከዓ ይኹነልካ። ኣብ ዓደይ መፂኡ ከማን ኣሎ ዝበለ ሰብ ከዓ ይኹነሉ ኢለ እየ ከማን ኣነ ከምኡ ካብ መጀመርታ። ወላ ኣብቲ ዓድና እንድሕር ኣለና ንብሉ ኮይኖም፣ ንዕኦም ኬዝ ተኮይኑ ፅቡቅ ይግበረሎም፣ ይመሰለሎም። ፈእዚኣ መጠረሽታ መልእኽተይ። بارك الله فيكم وجزاكم الله خير وآخر دعوانا الحمد لله رب العالمين። እንታይ ኢሉ? ብዙሕ ሕቶታት ክህሉ ይኽእል እዩ። ብዙሕ ኮመንትታት ዝመፀኒ ብውሽጢ መሰንጀር እውን ዝምልኣለይ እውን፣ ለኣኑ ብጣዕሚ ብዙሕ ስለ ዝኾነ፣ ኣነ ከማን ንጥዕናይ ክሓስብ ስለ ዘለኒ፣ ኣነ እዚ ኩሉ ሕማቕን ፅቡቕን ዘህተፍትፈለይ ዘሎ ህዝብታት ዝኸውንን ዘይኸውን ዘረባ ምስማዕ ኣየድልየንን እዩ። ስለዚ ኣይቅበሎን እየ። ወላ ተመፂኡ ዘይኮነ ተሪኤ ብሎክ ክገብሮ እየ። ንምንታይ? الباب اللي يجي لك منه الريح سد واستريح። ንፋስ ዝመፀካ ማዕፆ ተዓፅዎ وتريح፣ ተወዲኡ። ፈስኻትኩም እውን ንዓኻትኩም እውን እቲ ናተይ ንፋስ ዘይርየሐኩም ተኾንኩም ዕፀዋ። እዛ ፌስቡክ ምዕፃው ጥራይ እያ፣ ካልእ ወላ ሓንቲ የብላን። ናይ ግድን ክንክተላ ኢና፣ ክንሰምዓ ኢና። ከምዚ ቅድሚ ሕጂ ናይ ዲን ትዛረብ ነይራስ ከምዚ ተዛሪባ ኣነ ኣይርዳእንን እዩ። ናትኩም ኣተሓሳስባ እዚ ፍፁም ንዓይ ሓንጎለይ ኣይኣቱን እዩ። ኣነ ካብ እስልምና ዲን ዝብሎ ወፂአ ኣይፈልጥን። ወፂኺ ካብ ዲን ዝበለኒ ከዓ የምፅኣለይ ብደሊል። ኣነ ጌጋ ከም ዝዛረብ ዘለኹ የምፅኣለይ ብደሊል። ድሕሪኡ ንናቅሽ ማለት እዩ። ኣነ ግን ስጋብ ሕጂ ፍፁም ጌጋ ኣብ እስልምና ዘይግበርን ዘይበሃልን ኣይበልኩን። እቲ ዘይኣመነሉ ከዓ ግዴታ ኣይኮነን። ንሕና ከሙስሊሚን ኣሕዋት ኢና ከሙስሊሚን ሳሒሕ፣ ላኪን ናይ ኩላትና ናይ ባዕለና ክሱስያ ኣለና። ንሕና ንዓና ዝምልከተና ጉዳያት ኣለና፣ ንዓኹም ዝምልከተኩም ጉዳያት ኣለኩም። ኩሎም ደቂ ጀዛኢር፣ ደቂ ቱኒስ፣ ደቂ መግሪብ፣ ደቂ መስር፣ ደቂ ኩሎም ነናቶም ክሱስያ ኣለዎም። ግን ኩሎም ኣስላም እዮም። እዞም ኩሎም ዓዲ ዓረብ ነናይ ባዕሎም ጉዳይ ኣለዎም፣ ነናይ ባዕሎም ሃገር ኣለዎም። መስር መፅያ ንጀዛኢር ኣይትውንናን እያ፣ ጀዛኢር መፅያ ንማሮኮ ኣይትውንናን እያ። ኩሎም ነናቶም ግን ኣብቲ ዘራኸበካ ተራኸብ፣ ኣብ ዘየራኸበካ ከዓኒ ተፈላለ ማለት እዩ። ስለዚ እዚ ኣንቱም ለይትን ቀትርን ትፅዕሩ ዘለኹም ኣብቲ ህዝቢ ባእስን ጉድኣትን ክኣትዎ በዚ ናይ ሃይማኖት ኢልኩም ክትስእ እሞ ሕማቅ ክገብር ትፅዕሩ ዘለኹም ትጋገዩ ኣለኹም ክብለኩም ይደሊ። ኣይምሰለልኩም እዩ ከዓ። እቲ ትግራዋይ ከዓ ንዓኻትኩም ሰሚዑ ሓንጎሉ ኣደቂሱ ሓንጎሉ ኣደስኪሉ ንዓኻት ናትኩም ኩርኩር እንድሕር ኮይኑ እዚ ንርእሱ እዩ ዝውስን ማለት እዩ። ንርእሱ እዩ፣ ንዕኡ እዩ ናሃቱ እዩ ዝምልከቶ እዩ። ኣማ እቲ ዝበዝሕ ሰብ ግን ኣይክተልን እዩ። ብዙሕ ሰብ ኣይክተልን እዩ፣ ኣይሰምዓኩምን እዩ። ሓደ ሓደ ግን ኣይሰኣኑን እዮም፣ ክህልው እዮም። እዚኣቶም ከዓ ሓንጎሎም ኣደቂሶም ብንዳማቶም ሓንጎሎም ዝኸዱ እዮም። فبارك الله فيكم وجزاكم الله خير، وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين، والسلام عليكم ورحمة الله وبركاته. ሸር በሉ ለኢኹም።